ሎማዓንቲ ናይ ወርቂ ዘለዎ ዋጋ ክንርኢ ኢና። ናይ ውሽጢ ዓዲ ወርቂ ብግራም፣ ብተወሳኺ እውን ናይ ሳውዲ ወርቂ፣ ናይ ዱባይ፣ ናይ ባህሪን ብግራም ክንደይ ይሽወጥ ኣሎ፣ ካብ ዝነኣሰ ክሳብ ዝዓበየ ዘሎ ዋጋ ክንርኢ ኢና ማለት እዩ። ብኻሊእ ድማ ብናይ ብሄራዊ ባንኪ ተመን ዋጋ ናይ 1 ግራም ወርቂ ዋጋ ክንደይ በፂሑ፣ እሱ እውን ብሄራዊ ባንኪ ናይ መግዝኢ ዋግኡ ገሊፅዎ ኣሎ። ብሄራዊ ባንኪ ካብ ሸርፊ ወፃኢ ስርዓት ለውጢ ምስ ተገበረ ወርቂ ዝግዝኣሉ ብናይ ዓለም ለኸ ዕለታዊ ዋጋ ከም ዝኸውን ምስ ተገለፀ ዕለታዊ ናይ ወርቂ ዋጋ ኣብ ማሕበራዊ ሚድኡ ገሊፅዎ ኣሎ ማለት እዩ። ብፍላይ እውን ኣብ ድኳናት ብችርቻሮ ክንደይ ይሽወጥ ኣሎ ልብል ክንርኢ ኢና። እስካዕ መወዳእታ ምሳይ ይፅንሑ። ሓድሽ ቻናል ስለዝኾነ ላይክ፣ ሼር፣ ሰብስክራይብ እናገበርኩም ጀምርዎ እዚ ቪድዮ። ኣብ ቀፃሊ ሓሪፍ ዝኾነ ፕሮግራም ሒዝና ስንመፅእ ቤተሰብ ኩኑ እናበልኩ ንጀምር። ብቅድሚያ ግና ከም መተሓሳሰቢ ከም ምኽሪ እውን ክኾነኩም፣ ዓሚ ዝገዝእዎ ወርቂ ሎሚ እናሸጡ ብዙሓት ሰባት እዮም መትረፍቲ ኮይኖም ዘለዉ። ናብ ኢትዮጵያ ኢኮኖሚ እንትንሪኦ ሓደ ዝተገዝአ ነገር ንዓመታ 27 ፐርሰንት ወሰኽ ከም ዝገብር እዩ ተገሊጹ ዘሎ። ናይ ኢትዮጵያ ኢንፍሌሽን እንትንሪኦ ብጣዕሚ ናብ ዘገርም ደረጃ እዩ በፂሑ ዘሎ። ስለዚ ኣብ ወፃኢ ዓዲ ዘለኹም ናብ ውሽጢ ዓዲ ወርቂ ሒዝኩም ተትመፁ ብጣዕሚ ኢኹም ተጠቀምቲ ትኾኑ ማለት እዩ። ስለዚ እዚ ነገር እዚ ሓሲብኩም ናብ ውሽጢ ዓዲ ክትመፁ ተለኹም ወርቂ ሒዝኩም ተትመፁ ብጣዕሚ ተጠቀምቲ ትኾኑ ኢኹም ማለት እዩ። ኸዚ ቀፂልና ናብ መረጃና ንሓልፍ ተለና ብሄራዊ ባንኪ 24 ካራት ወርቂ እናገዝኣሉ ዝርከብ ዋጋ ብዶላር 84 ቅርሺ ነጥቢ 97 ሳንቲም እንትኾን ብኢትዮጵያ ብር ድማ ንሪኦ ተለና 10,654 ቅርሺ ነጥቢ 14 ሳንቲም እንትኾን እዚ ናይ 24 ካራት ወርቂ ዋጋ እዩ ማለት እዩ። ናይ 22 ካራት ወርቂ ዋጋ ንሪኦ ተለና ድማ 77 ቅርሺ ነጥቢ 89 ሳንቲም ብዶላር እናገዝአ እንትኾን ብኢትዮጵያ ብር ድማ 9,766 ቅርሺ ነጥቢ 29 ሳንቲም እዩ ማለት እዩ፣ ወይ እናገዝኣሉ ዝርከብ ዋጋ ማለት እዩ። 21 ካራት ወርቂ ድማ 74.35 ሳንቲም ብዶላር እናገዝአ እንትኾን ብኢትዮጵያ ብር ድማ 9,322 ቅርሺ ነጥቢ 37 ሳንቲም እናገዝኣሉ ዝርከብ ዋጋ እዩ ማለት እዩ። ብተወሳኺ እውን ናይ 18 ካራት ወርቂ፣ 18 ካራት ወርቂ ማለት እዩ፣ እናገዝኣሉ ዝርከብ 63.73 እናገዝአ ዝርከብ እንትኾን ብዶላር ብኢትዮጵያ ብር ድማ 7,990 ቅርሺ ነጥቢ 60 ሳንቲም እናገዝኣሉ ዝርከብ ዋጋ እዩ ማለት እዩ። ካልኦት ወርቂ ኣለዉ እዮም። ብ14 ካራት ወርቂ ንሪኢ ተለና ድማ 49 ቅርሺ ነጥቢ 56 ሳንቲም ብዶላር እናገዝአ እንትኾን ብኢትዮጵያ ብር ድማ 6,214 ቅርሺ እናገዝኣሉ ዝርከብ ዋጋ እዩ ማለት እዩ። ስለዚ ናይ ብሄራዊ ባንኪ ዘውፅኦ ዋጋ እዚ እንትኾን ብኻሊእ ድማ ናይ ውሽጢ ዓዲ ወርቂ ዋጋ እንትንርኢ ድማ ዝቐነሰ ንእትደልዩ ሰባት ማለት እዩ። እዚ ዝፅልም ዓይነት ማለት እዩ። ብዙሕ ግዜ ይፅልም እዩ፣ ማይ ነገር ክነኽኦ ተሎ። እሱ ብግራም 3,500 ቅርሺ እናተሸጠ ይርከብ ኣብዚ ኸዚ ሰዓት ማለት እዩ። 18 ካራት ድማ ብእቲ ዝቐነሰ 9,500 እናተሸጠ ይርከብ። ዝለዓለ ድማ እስካብ 11,000 እናተሸጠ ይርከብ ማለት እዩ። ኣብቶም ዓበይቲ ሞላት ወይ ዓበይቲ ድኳናት ክኾን ተሎ ማለት እዩ። ንእሽተይ ዋግኦም ልዕልና እናወሰኸ ይኸድ ማለት እዩ። እቲ ዝቐነሰ ከም ዝነገርኩኹም 9,500 እናተሸጠ ይርከብ። ቫትና ደረሰኝ ወሲኹ ማለት እዩ። 21 ካራት ወርቂ 12,000 ኩሉ ነገር ወሲኹ እናተሸጠ ዝርከብ እንትኾን ቫትና ደረሰኝ ወሲኹ ማለት እዩ። ኣብ ዓበይቲ ድኳናት ክኾን ተሎ ድማ እስካብ 14,000 ዝሽወጠሉ ቦታ ኣሎ እዩ ማለት እዩ። ብ24 ካራት ወርቂ ድማ እስካብ 12,500 ቅርሺ፣ እቲ ዝለዓለ ክንርኢ ተለና ድማ እስካብ 14,500 እናተሸጠሉ ዝርከብ ግዜ እዩ ማለት እዩ። ኸዚ እስቲ ኸዚ ናብ ባህሪን ዘለዎ ዋጋ ንርኢ ማለት እዩ። ስለዚ ናይ ባህሪን ክኾን ተሎ ድማ ሓደ 18 ካራት እስካብ 13,000 እናተሸጠ ይርከብ። እና እውን 21 ካራት ድማ እስካብ 14,500 እናተሸጠ ይርከብ። 22 ካራት ድማ እስካብ 14,500 እናተሸጠ ይርከብ። 24 ክኾን ተሎ ድማ እስካብ 15,000 እናተሸጠ ይርከብ ማለት እዩ። ከም ዝፍለጥ ናይ ባህሪን ውስኽ ዘበለ እዩ ዋግኡ፣ ፅሬቱና ዋግኡ ሓሪፍ ዝኾነ ወርቂ እዩ። ስለዚ ወርቂ እትገዝኡ ናይ ባህሪን ተትገዝኡ ተመራፂ እዩ ማለት እዩ። ክትገዝኡ ተለኹም እስካብ ተኽኢልኩም ማለት እዩ እስካብ 18 ካራት ወይ 24 ካራት ከይትገዝኡ፣ ተገዚእኹም 21 ካራት ግዝኡ ማለት እዩ። ተለይኮይኑ እስካብ 24 ካራት ዘሎ ተትገዝኡ ሓሪፍ እዩ። በተለይ ካብ ወፃኢ ዓዲ ንእትመፁ እንታይ ዓይነት ወርቂ ሒዝና ንምፃእ ንእትብሉ ሰባት ማለት እዩ። ብጣዕሚ ተደላዪ ንሓዳር፣ ንቀለበት፣ ንማንኛውም ነገር፣ ዋላ ንመርዓ ክኾን ተኾይኑ፣ 21 ካራት እዩ ብጣዕሚ ዝድለ ማለት እዩ። ንዕዳጋ እውን ንምሽዋጥ፣ ማንም ሰብ ዝደልዮ ነገር 21 ካራት ተመራጻይ እዩ ማለት እዩ። ብዙሓት ዝፈልጥዎ ወይ ዝደልይዎ 21 ካራት ወርቂ እዮም። ዝደልይዎ እስካብ 22 ካራት እውን ኣሎ እዩ። ተተምጽዎ ሓሊፉ እስካብ 22 ዘሎ ማለት እዩ። 18 ካራት ብዙሕ ደላይ የብሉን። ወርቁ ግና ዓዲ ናይ ባህሬን ወርቂ ተትኾን ሓሪፍ እዩ ማለት እዩ። ካብ ወጻኢ ዓዲ ትመጹ ተለኹም ኣቕሓ ሒዝኩም ለለ ካብ ትመጹ ማለት እዩ። ወርቂ ሒዝኩም ተትመጹ መትረፋይ ክትኾኑ ትኽእሉ ኢኹም። ዓሚ ዝተገዝአ ወርቂ ሎሚ ብዙሕ ገንዘብ ኣትሪፎም እናሸጡ ይርከቡ እዮም ማለት እዩ። ኣብዚ ነገር እዚ ንቕሕ ኢልኩም ተትሰርሑ ሓሪፍ እዩ። ስለዚ ናብ ኢትዮጵያ ብሄራዊ ባንኪ ብዘውፅኦ መግለፂ መሰረት ናይ ወርቂ ኣምረትና ሸወጥቲ ወርቂ ዝሽወጠሉ ብኢትዮጵያ ንግዲ ባንክ ወይ ክፍሊት ዝፍፀመሉ ማለት እዩ። ከም ዝበሎ መሰረት ብኢትዮጵያ ንግዲ ባንክ እዩ ዝከናወን ማለት እዩ። ስለዚ ንሎማዓንቲ ዝነበረኒ ፕሮግራም እዚ ይመስል። ኣብ ቀፃሊ ብሓሪፍ ዝኾነ ፕሮግራም ስጋብ ንምለስ ላይክ፣ ሼር፣ ሰብስክራይብ እናገበርኩም ቤተሰብ ኩኑ። ሓደራ እዚኣ ከይትርስዕዋ ማለት እዩ። ዓባይ ስራሕ እዚኣ ንዓየ ድጋፍ ስለ ዝኾነኒ ማለት እዩ። ላይክ፣ ሼር፣ ሰብስክራይብ ምግባርኩም ኣይትርስዑ ማለት እዩ። Thank you.